ተዓዩ ንዓይ ድዩ ጸጊሙኒ ለሎ ምርድኡ ንኹሉ እዩ። ድና ዓበይቲ ዓዲ ዝተሰኣንዎ ከመይ ከመይ እዩ እዚ ጉዳይ? ኣንሕና ቀደም እቶም ለባማት ከም ዶክተር ኪሮስ ኣለማየሁ ዝመሰሉ ቃለ መሕተት እንትግበረሎም ኣበይ ዓድኻ ተባሂሎም እምቧእ እታ ትግራይ ዓደይ ክንዲ ግንባር ብዕራይ ኮይና ንኢሳትኒ እንተበልኩስ ንዓኣ እውን ዶ ክትኸፍላ ደሊኻ ኢሎም ይበሃል እቶም ለባማት። እቲ ዘለናዮ ወቕቲ ትምህርቲ ተወሲኽዎ ዲግሪ፣ ማስተር፣ ዶክትሬት፣ ፕሮፌሰራት ዝበዝሕዎ ዓዲ ዘመን በጺሕና እናሃለና፣ እቲ ዘሎ ኩነታት ግን ብጣዕሚ ዘሕፍር እዩ። በብዞብኡ ብዘይካ ዝተወሰና ኩለን ኣብቲ ማእኸል ዓዲ ኮይነን ፓርትታት መስሪታተን ኣለዋ። እቲ ኣብኡ ዘሎ ወረቐት ፍቓድ ዶ መዝገብ ዶ ዝህብ እየ ዝብል ድማ ነተን ነባራት ኣይፈልጠክንን፣ ነተን ሀዘብኡ ብባዕሎም ዝጫጭሕወን ዘለዉ ውዳበታት ድማ በብዕለቱ ምስክር ወረቐት እያ ንህበክን ኣለና እሞ ብሚድያ ላወፃኽን ኣለና በላ። በብዞብኡ ጥራሕ ለይኮነ እንተኽኢልክን በብወረድኡ እውን በብቁሸቱ እውን ኢሎም ዝተልዓሉ እዮም ዝመስሉ። ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። እቲ ዝለዓለ ሕመቕ ድማ ከም ተጋሩ ውሽጥና ዘሎ ሕመቕ እዩ። እቲ ዝሳሕገተ ጓሓፍ ዘሎ ኣብ ውሽጢ ርእስና፣ እታ ዓይንና እውን ብዝግባእ ኣረጋጊጹ ዘይርኢ፣ እቲ ልቦናና እውን ዝተደፈነ፣ ኣብ ኲናት ጥራሕ ዝነቅሕ ኣእምሮ፣ ክንደይ ዕምበባታት፣ ክንደይ ወለዲ ግብርታት ከፊልና እንትነብቅዕ፣ ናብ ሰላም ክንሰግር እንትንብል፣ ነንባዕልና ኣብኡ እናተናቖርና፣ ዘመን ዘየምህረና ኮይንና፣ እንታይ እማ ይግበሩ ንሳቶም? እንታይ ይግበሩ ንሳቶም? እንታይ ይግበሩ? እቲ ዝድላዮም በርታት ተጋሩ መእተዊ እናኣለሹ ፅዋታ ሜድኦም ምስፋሕ እዩ። ንሳቶም ገጢሞም ኣሸኒፎም ኣይፈልጡን። ኣንብቡ ታሪክ፣ ካብቲ ናይ ኣቦታቶም፣ ካብቲ ናይ ቀደም ጀሚርኩም ክሳብ እዚ ናይ ሕዚ ወራር ጀኖሳይድ ኣንብብዎ። ከይተሓዘሉ ከይተሓሽከሩ ዝወፈርሉ ዓውደ ኲናት የለን። ብቲ ስንፍናና፣ ብቲ በሪ ዝኸፈትናዮ ድሕረታትና ኣትዮም ግን ነንባዕልና እናባልዑ ካብ ሃገራዊ ራእይ ዝወረደ፣ ክልላዊ ራእይ እውን ንታሕቲ ዝወረደ ዞባዊ፣ ቀጺሉ እውን ቁሸታዊ፣ ቀጺሉ እውን መንደራዊ ዝመስል ውዳበታት እናተወደበ በቶም ድሑራት ፓርትታት ባታ ይባ እናተመስረተ ነንባዕልና እታ ዓባይ ዓድና ተቋራሚማ ዝተወደአት ማእኸል ዓውዲ ትመስል ዝተረፈት ንዓኣ እውን እናመቓቐሉ በታቲኖም ክሳብ ዘጥፍኡና እንታይ እዩ ዓዚሙና? ተጋሩ እንታይ ዓዚሙና? ዋእ! ንምንታይ ኢና እባ እቲ ኲናት ከም ጅግንነት ንቖጽሮ? ተደጋጋሚ ኲናትን ክሳራን እንትበጽሐና ዘላቒ መፍትሒ ንምቕማጥ ንምንታይ ይኸብደና? እቲ ርእሲ ኣባና፣ እቲ ጅግንነት ኣባና፣ እቲ ሕራኖን ወነን ኣባና። ንምንታይ ግን ይኸብደና? ኣብቲ ምስጋር እንትንበጽሕ ነንባዕልና ንባልዐሉ ሕማም እንታይ እዩ? ከመይ ከመይ ድዩ? ብስሩ እባ ተጋሩ ዝዘርእዎ ድዩ? መን እዩ ዘሪእዎ? እቲ ድሕረት፣ እቲ ኔትወርክ፣ እቲ ምጥልላፍ፣ እቲ ሓሰት፣ እቲ ጉቦ፣ እቲ ጉጅለ፣ እቲ ልገነት፣ እቲ ዕርክነት፣ እቲ ብመስተን ብብላዕን ምምሕዛይ፣ እቲ ህዝብኻ ረሲዕኻ ኣብ ከብድኻ ጥራሕ ምርኣይ፣ መዐቀኒ ምግባር፣ ስልጣንካ ከም ብሕታዊ ፈጣሪ ጌርካ ምውሳድ፣ መን እዩ እባ ዘሪእዎ? ንምንታይ ኣብቲ ኲናት ዘይንሰንፍ? ንምንታይ ናብ ሰላም ክንሰጋገር ክንብል ከለና ንድሕሪት ንምለስ? ኣደዳ ጸላእትን ድሑራትን ንኸውን? መጻወቲ ደቂ ሓውቦ ዘለኣለም ግብሪ እናኸፈልና፣ እዚ ከመይ ገይሩ ጅግንነት ክኸውን ዝኽእል? በሉ እባ ተጋሩ መልሱ። ሕዚ ኸ ናበይ? ብዘመነ ምኒልክ ክንደይ ገቢርና? ብዘመነ ሃይለ ስላሰ ክንደይ ተገቢሩ? ብዘመነ ደርጊ ክንደይ ተገቢሩ? ልዕሊ 600,000 ስዉኣት፣ ልዕሊ 100,000 ኣካለ ስንኩላን መን ቆጺርዎም? መን ቆጺርዎም? ኣብ ኢትዮ ኤርትራ ጦርነትከ ስሩዕ ሰራዊት ክሳብ ዝመጽእ ላፍቲ ድንበራት ክንደይ ህዝቢ ምስ እንስስኡ፣ ምስ ትካሉ፣ ምስ ደቁ፣ ምስ ውላዱ ጠፊኡ፣ ክንደይከ ተዓፊኑ ተወሲዱ? መን ከ ዘከሮ? እሞኸ ደስታና ድዩ? ድሕሪኡ ተኣኪቡ ተኣኪቡ 27 ዓመት በደለኛታት ሓጢኣተኛታት መሲልና ተጋሩ ጀኖሳይድ ኣብ ልዕሌና ከም ሓያል ዝናብ መርዚ ዝዘነበልና ኣሻዕ ተረሲዑ። የለውን ድዮም ዓበይቲ? ንምንታይ ዘይስምዐና? ንምንታይ ከ ዘይንመሃር? ሕዚ እውን ሓዘንና ዘይወዳእና፣ ንብዓትና ዘይደረቐ ምስ ቁስልና፣ ህዝብና ላብ መረበቱ ከይተመለሰ ብጥምየትን ብዕርቃንን እናተሳቐየ እናሃለወ በብዝወፈሮ ዓድና ማእኸል መዐንደሪ ጸላእቲ ኮይና እናሃለወት ኣበይ ኣሎ እቲ ሓድነት? ኣበይ ኣሎ እቲ ሓድነት? ሓላፍነት ዝተዋሃበኩም ከ እንታይ ትገብሩ ኣለኹም? ጸዋታ ቆልዑ ድዩ? ስልጣን እንተኾይኑ ስልጣን ይምሰል። ንህዝቢ ዝጠቅም ስልጣን እንተኾይኑ ንህዝቢ ዝረብሕ ስራሕ ይስራሕ። ህዝቡ የእምን። ሓበሬታታት በብእዋኑ ይሃብ። ኣብ ዕጹው ገዛ ዝነብር ዘሎ ዝመስል ዝበይኑ እንታይ ማለት እዩ? ባዕልና ጉድጓድ ቀቢርና ክሳብ ንቕበር ንምንታይ ንጽበ? ሓበሬታ ንህዝብኻ ኣይትሃብ ኢሉ ዝኣሰር መን እዩ? ናበይ ጠፊኡ እቲ ውዳበታት? እቲ ዕጹው፣ እቲ ልጉም፣ እቲ ሽጉር ብወዲ ማዕጾ ዝተሸጎረ ይመስል፣ ክሊ ስቕታ ዝተዓዘመ ይመስል። እቲ ፈላጥ፣ እቲ ሌባ፣ እቲ ድሑር ኩሉ ሓደ ኮይኑ፣ እቲ ሓላይ ዓዱ፣ እቲ ከሓዲ ዓዱ ኩሉ ሓደ። ብምንታይ ንፈልዮ ሕዚ? ስምዑ እባ ተጋሩ፣ እንታይ መዐዘሚ ተገይሩልና ኣብቲ ርእስና? እንታይ መዐዘሚ ገይሩልና ኣብቲ ልብና ከይንሓስብ? እንታይ መጋረዲ ተገይርዎ ኣብቲ ዓይንና ኣስተውዒልና ከይንርኢ፣ ኣርሒቕና ከይንሓስብ እንታይ ተገይርዎ ኣብቲ ርእስና? ንምንታይ ባ ድሑራት ኣብቲ እዋን ሰላም ስግግር ይጻወቱልና? ንምንታይ ኣብቲ እዋን ኲናት ዘይሰርሑ ነበሩ? ንምንታይ ንዕወት? ንምንታይ ኣብቲ ሰላም ይኸብደና? ኣብቲ ክኸብደና ዘይግብኦ ይኸብደና ንምንታይ? እዚ ክንምልስ ኣለና ተጋሩ። ኣብዚ ሕዚ እዋን እንተወዲቕና ንዘለኣለም ነበሩ ክንከውን ከም እንኽእል እመኑኒ። ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ፣ ሻውዓይ እናወደቕና እናተልዓልና ግብሪ እናኸፈልና መፂና። ሕዚ ኣብ ሻሙናይ 10ይ እንደገና ሕዚ ወዲቕና ክንለዓል ኢና ዝበሃል ኣበደም። ክነስተውዕል ኣለና። ዝጭጫሕ ዘይኮነ ዝተጨጭሐ ላብ ሓደ ዝምልስ፣ ዝብትን ዘይኮነ ዝተበታተነ ንናብ ዓዱ መሊሱ ሓድነትና ዘጠናኽር ኣካይዳ ክንከይድ ኣለና። እታ መሬት ዓድና መሬት ዓድና እያ። ዓዲ ዓበይቲ ዓዲ ጀጋኑ እያ። ካብ ኲናት ናብ ሰላም ክንሰጋገር ተለና ግን ፋሕ ጭንግራሕ ኢና ንብል። እዚ ሕማም እዚ ኣይሓከምናዮን። ክንዲ ድላዩ ይምረር ይሕመቕ፣ ክንዲ ድላዩ ይኽፋእ፣ ክንተሓባበር ኣለና፣ ክንተሓጋገዝ ኣለና። ኣፈላላይና ጽባሕ ንግሆ ነርክበሉ ኢና። ነዛ ዘለናያ ወቕቲ ግን ኣፈላላይ ዝበሃል ድሑራት ብዝለኣኽዎም ክንብተን ምስ ብዙሓትና ብውሑዳት ክንብተን ትኽክል ኣይኮነን። ናይ ታሪኽ ተሓተትቲ ኢና። ዘለኣለም ኣብ ልዕሊ መሬት ጥራሕ ዘይኮነስ ኣብ ትሕቲ መሬት እውን ሽምና ኩሉ ግዜ ላተወቐሰ ብውልድ ወለዶ ክነብር እዩ። ሃገረ ትግራይ ክንምስርት ሕልምና እዩ። ክልል ትግራይ ተተበቲና ግን እንኳን ሃገር ዝኾነ ትግራዋይ ብህይወት ዝነብር ኣይክህሉን። ኣብ ዓዲ ውሽጢ ተወዲኡ ኣብ ደገ ዘለውን ብእሪ ቁፅሪ እናተኣረዩ ክጠፍኡ እዮም። እመኑኒ፣ እዚ ስምዒት ኣይኮነን። ልብኹም ኣንብቡ፣ ከባቢኹም ኣንብቡ፣ እትኸድሉ እትረግፅሉ መሬት ኣንብቡ፣ ዙርያኹም ኣንብቡ። ረኣይኹም፣ ረኣይዎም። 360 ዲግሪ ከቢቦም ዘለዉ መን እዩ ትፈታዊና? መን እዩ ብፀገምና ክሕግዘና ዝኽእል? የለን። እንተኽኢልና ባዕልና፣ እንተስኢና ባዕልና፣ እንተወፂናዮ ባዕልና፣ እንተጠፊእና ባዕልና፣ ኩላ ባዕልና እያ። ነዚኣ ንማንም እንፅበዮ ክኸውን ኣይኽእልን። ተጋሩ ብተጋሩ ጥራሕ እምበር ካብኡ ወፃኢ ክጠፍኡ ኣይኽእልን። ጭርሖ ፀላእትና እዩ። ንሶም ይትግብርዋ፣ ኣንሕና ድማ ትኹረት ከይገበርናላ ንዓኣ ተቓሊስና ከይወፃና ዳግም ግብርታት እናኸፈልና፣ ዳግም መስዋእቲ እናኸፈልና፣ ኣብ ልዕሊ ድሕረት ድሕረት፣ ኣብ ልዕሊ ድኽነት ድኽነት እናተሸንበብና ክንነብር ንምንታይ ንፈቅድ? ወጊድ ክንብል ይግበአና። ወጊድ ክንብል ይግበአና ተጋሩ። ፀወታ ቆልዑ ንዓና ይጠቕመናን። እቲ ድሕረታት ወለድና ኣይዘርእዎን። ታሪክ ኣንብቡ። ወለድና ዘይዘርእዎ ክርዳድ፣ ዘይዘርእዎ ድሕረት ንምንታይ ንሕና ኣዕቢና፣ ኣግኒና፣ ዘሪእና፣ ክርዳታት ኣባዚሕና ንባዕልና ንጠፍእ? ንምሃር ኣለና። ብሕታዊት እንመሃረላ እዋን ሕዚ። ክንተሓባበር ኣለና። እንተሓባበረላ ብሕታዊት እዋን ሕዚ እያ። ዝተበተነ ህዝብና ናብ ቦትኡ ክንምልሶ፣ ብፀላእቲ ዝተተሓዘ ቦታታትና ነፃ ኣውፂእና ዓድና ክነኽብረሉ እንኽእል እዋኑ ሕዚ እዩ። ካብ ሕዚ እንተሓሊፉ ንዘለኣለም። ኣይ መንገድና ንጠንቀቅ፣ ኣይ መንገድና ንጠንቀቕ። ይኽእል እየ ዝብል ኩሉ ኣበርክቶ ክገብር ኣለዎ። ፖለቲከኛ እየ በሃሊ፣ ምሁር እየ በሃሊ፣ ዩኒቨርሲታት ምሁራት፣ ሓረስታይ፣ ነጋዳይ፣ ነባሪ ገጠር፣ ነባሪ ከተማ፣ ውዳበታት ንግዲ፣ ኩሎም ኣብቲ ወራር ጀኖሳይድ፣ ኣካልቲ ጀኖሳይድ ዝኾኑ ፓርትታት ትግራይ እንተሃልዮም ብህይወቶም ሕዚ ይዛረቡ። ሕዚ መግለፂ የውፅኡ። ሕዚ ኣባላቶም የረድኡ። ሕዚ መሓውሮም የጠናኽሩ። ሕዚ ዘሎ ደረጃ ንህዝቦም ይግለፁ። መን ብሚድያ ግለፁ ኢልዎም? መሓውር እኮ ኣለዎም። በብቐረባ መድረኽ እኮ ምግባር ይኽእሉ እዮም። ምምኽኻር ይኽእሉ እኮ እዮም ምስ ህዝቦም። እቲ ህዝቢ እኮ መፍትሒ ኣለዎ። ኣካባቢ ተረኺቡ፣ ኣማኻሪ ተረኺቡ፣ ይህን ምሄን ልብል ተረኺቡ፣ እቲ ብትግራዋይነቱ ዝበፅሐ ፀገም ዝስምዖ ኩሉ እዚኣ መፍትሒት ክትከውን ትኽእል እያ ኢሉ ከቕርብ ዘለዎ ሕዚ እዩ። ካልእ መዓልቲ ምንም ንቐብሪ መልክዕ የብሉን። ላዕሊኣ ተጸበቐት ዝፈረሰ ስጋ ኣብ ታሕቲ ፍልሖ እዩ ዝበልዓ። ኩላ ማዕረ እያ። ላዕሊ እሾኽ ትገበረላ፣ ላዕሊ ትተሃነፅ፣ ዋራ ብወርቂ ትለቕለቕ፣ እታ ውሽጢ ጉድጓድ ዘላ ዝዓረፈ ስጋ ግን ማዕረ ፍልሖ እዩ ዝበልዓ። ምስ ሞትና እንታይ ክገብረልና ተጋሩ? ምስ ሞትና እንታይ ክገብረልና? ፀላእትና ኣብ ልዕሌና ቸቸ ምስ በሉ፣ ኣንሕና ብዝኸፈትናሎም በሪ እናኣተዉ ዝድላዮም እንትፍፅሙ፣ ፈፂሞም እንትውድኡ፣ ኣብ ልዕሊ መቓብርና እንትዕልሉ እንታይ ክገብረልና? በሪ ንኸፍተሎም ባዕልና ዶ ኣይኮናን? እንታይ ዓዚሙኩም ፓርትታት ትግራይ ኣብቲ ጀኖሳይድ ትዋግኡ ዝነበርኩም ምስ ኣባላትኩም? ህይወትኩም ክምለስ ዘይክምለስ ኢዶ መን ፈሊጥዎ ነይሩ እዩ? ኣይወሲንኩም ኢልኩም ኣቲኹም ነይርኩም። ንምንታይ ደኣ ብህይወት ስለ ዝተረፍኩም ሕዚ ንድሕሪት ትብሉ? ካብቲ ኲናትን ፀበባን ይገድድ ድዩ ሕዚ? እንታይ ዓዚሙኩም ከ? ንሱ እቲ ውረድ ተዋረድ ዝመፀ ድሕረታት ድዩ ኣሸኒፉኩም? እንታይ ኣተወኒ ዶ ዓዲ ይሃንፅ እዩ? ትር ኢልኩም ውድብ ኢልኩም ኣብ ጎኒ ህዝብኩም ኮይንኩም ነቲ ዝመርሕ መንግስቲ ትሕግዙ፣ ንሱ እንተባላሽዩ ድማ ዘባላሸየ ትገልፁ፣ ንህዝብኩም ሓበሬታ ትህቡ፣ ንሱ ኣፍ ኣፍ ልጓም ተተባሂሉ ንስኻትኩም ትዛረቡ። እምቧእ ምስ ተበተነ ዶ ይጥርነፍ እዩ? ውኻርያ ዝኣተወተን እንስሳት ብሓደ ግዜ ይጥርነፋ ድየን? ከመይ ከመይ ኢና እባ ንርድኦ? ስለዚ ምስራሕ እንድሕር ኮይኑ ሕዚ ፍልጠት ኣለኒ ዝብል ከበርክት እየ እንተኢሉ ሕዚ ዝድላዩ ሞያ ሃልዎ ሕዚ የበርክት። ፅባሕ ንግሆ ከምዚኣ ነይራ ትብል ካብ መቃብር ኣይተውፀአናን ተጋሩ። ዕረ ይጥዓመና። ዕረ ዕረ በታኺት ይጥዓመና። ንባላሸ ኢና ዘለና። ንባላሸ ኣለና። ብዝተፈላለዩ ሚድያታት፣ ዝተፈላለዩ ተንተንቲ ፖለቲካ ዝበሃሉ፣ ዝተፈላለዩ ምሁራት ይበሃሉ፣ ኣብ ዓዲ ውሽጢ ዘለዉ ኣብ ደገ ዘቕርብዎ ቁም ነገር ዘለዎ ሓሳባት ባዕሉ ኣይርድአናን። ውልቃዊ ቂም በቀልና ጥራሕ እዩ ልቦናና ድፍን ነቢሉ ክንዲ እምባ ገይሩ ሰማይ ዝጨበጥና ዝመስለና። ብትሕቴና እቲ መሰረትና ግን ፍልሖ በሊዕዎ እዩ። መድሓኒት ፍልሖ ጌርና ክነስተኻኽሎ ተዘይክኢልና ኣብ ትሕቲ መሬት ሟቻ የለን። ኣብ ዙርያና ዘሎ ሓፁር ፍልሖ በሊዕዎ እዩ። ብሓደ ግዜ ምውዳቑ ኣይተርፍን። እመኑኒ፣ ስምዒት ኣይኮነን፣ ጭቡጥ ሓቂ፣ ባይታ ዘሎ ሓቂ እዩ። ኣብ ዙርያና ዘሎ ሓቂ እዩ። ፀላኢ ዝገብሮ ዘሎ ምንቅስቃስ ንፁር ምስክር እዩ። ናይ መጻኢ ታሪኻትና እውን ምስክር እዩ። ኣብ ኲናት ሓደ፣ ኣብ ሰላም ድማ ንናቆር ንበጣጠስ። ናይ ጸላእቲ ልኡኻት ንኸውን። ዕረ ይጥዓምኩም ተጋሩ። እዚኣ ተዘይተስተኻኺላ ኣንሕና ብምሉእና ኣብ ትሕቲ መቃብር ኢና። ቻው።